ወዲ ኣበባ በድኒ። ኣንታ ንስኻ ከዓ ሰብ ከዓ ከተባእስ። ኣንታ ሕልኩስ ጋዕጋዕ። ሰበይቲ ቃ ሰለስተ ንስኺ ትምንጠል ከም ሰብኣይ። እወ ተመንጢለ እንታይ ደኣ እሞ ክገብር? በትኪ እየ በትኪ። ሕልኩስ። ኤርትራዊ ኢልካ ከዓ እስኻ ከዓሲ ብኤርትራዊ ከም ወዲ ሰራየ ኮንካ ከምዚ ምሰላ፣ ከምዚ ምሰላ። ሱቕ በል ድርባይ። ከምዚ ሕልኩስ ምስ ረኣየትካ ገዲፋትካ ከይዳ። ሓሪስካ ኣይትወፍር። ተዛሪብካ ኣይትረትዕ። ብጀካ ክትሕሱ ክተዋርድ ክተነኣእስ ሰብ። ሎቕማጽ እየ ሎቕማጽ። ኣነ ተማሂረ። ኣበይ ክትመሃር? ዓዲ ወዲ ዓዲ እንዳኸድካ ንስኻ ናይ መርድእ ኢኻ ነርካ። ኡይ እንዳበልካ ክተረድእ፣ ዓዲ ዓዲ ከድካ ንዑ ቅበሩ እንዳበልካ ክተረድእ። ካብዚኣ ውፅእ ኢልካ ንስኻ ሓማሴን ሰራይ እንዳበልካ ክትፀርፍ ኢኻ። ኣነ ትግራዋይ ክትብል ፀኒሕካ ተጋሩ ክትፀርፍ ኢኻ። ኣንታ ሎቕማፅ። ንስኻ ናብቲኦም ደቂ ናይ ዕለት 20 ናይ ደቂ ሰራይ ኣብኡ ንስኻ ልብኻ ነፊሕካ ኣይትኣቱን ኢኻ። ወላ ወዲ ሓጂ ኣብኣ ኣይትኸይድን ኢኻ። ምክንያቱ ነብስኹም ትፈልጥዋ ኢኹም። ኣበይ ኣበይ ከም ትቋማጥዑ። ሓንሳእ ሓንሳእ ንሕና ኣፍጋን ኢና።